ሰላም ሰላም ክቡራት ኣሕዋት፣ ከመይ ኣለኹም? ደሓን ዶ ኣለኹም? ኣነ ሓፍትኹም ኣምለሰት እየ። ብመጀመርያ ከመይ ኣለኹም? ደሓን ዶ ኣለኹም? ብምቕጻል እዛ ትርእይዋ ዘለኹም ስእሊ ፈውሲ ናይ ማዳ እዩ። ናይ ማዳ ዋላ እውን ዝኾነ ጸሊም ነገራት እንተሊካ ኣብ ገጽካ ብዙሕ ለውጢ ዝረኸብኩላ ንባዕለይ ኣነ ይጥቀመላ ኣለኹ። ሓደ ሓደ ማዳታት ነሩኒ ኣብ ገጸይ ማለት እዩ። ሕጂ እዚኣ ካብ ዝገብረሉ ገጸይ ሙሉእ ብሙሉእ ለውጢ ረኺበ ኣለኹ። ሕጂ እዚኣ ናይ ማዳ ከዓኒ ንኣሕዋተይ ንደቂ ኣንስትዮ ይኹን ንደቂ ተባዕትዮ ብጠቕላላ ማለት እዩ ንዘለዎ ክጥቀመላ ክእል እዩ። ለውጢ ስለ ዝረኸብኩላ ኣብ ገጸይ ኣብ ነብሰይ ማለት እዩ። ሕጂ እዚኣ ከዓኒ ንኣሕዋትና ትጠቅም እያ ብምባል ናባኻትኩም ሰዳ ኣለኹ ማለት እዩ። እዚኣ ኣጠቓቕማኣ ከዓኒ ምሸት ክትድቅስ ከለኻ ቅድሚ ድራር ይኹን ድሕሪ ድራር ዘይፈሊ ማለት ገርካዮስ ሓደ ፍርቂ ሰዓት ክትጸንሕ ኣለካ ማለት እዩ። ክሰትዮ ምእታ ንገጽካ ሓንሳብ ትጸንሕ ይሰትዮ፣ ድሕሪኡ ትድቅስ። ዋላ ሓንቲ ሽታ የብሉ፣ ዋላ ሓንቲ ዝኾነ ነገር ዝጨኑ ወላ ሽታ የብሉን ማለት እዩ። ሕጂ እዚኣ ገርካያ ትድቅስ፣ ንግሆ ተሲእካ ሳሙና ገርካ ትሕጸባ ገጽካ። እዚኣ ጽብቕቲ እያ፣ ፈትንኣ፣ ፈትንዋ ብሓበራ ማለት እዩ። ብፍላይ ኣብ ሕልፍ ክትብል ከለኻ ደቂ ኣንስትዮ ኣሕዋትና ካበይ ኣትሒዝካ ማለት እዩ። ኣብ ገጸን ማዳ ዘለወን ትርኢ፣ ዋላ ንባዕለይ እውን ስለ ዝነበረኒ ሕጂ ሙሉእ ብሙሉእ ለውጢ ስለ ዝረኸብኩላ ሕጂ ዋዚኣስ ዋላ ደቂ ተባዕትዮ ከማን ክትጥቀሙላ ትኽእሉ ኢኹም ማለት ገጽና ባዕልና ስለ ንፈልጦ ብቐረባ ማለት እዩ። እዚኣ ሕጂ ንዓኻትክን ትጠቅም እያ ዝበልክዋ እያ። ዝደለኽንኣ ኣብ ኮመንት ክጽሕፋለይ ትኽእላ ኣኽን፣ ቴሌፎን ናታ ክበክን ይኽእል እየ፣ ብቐሊሉ ትረኽብኣ ትኽእላ ኣኽን። እዚኣ ግን ኣብ ነብሰይ ብዘይ ምጥርጣር ለውጢ ስለ ዝረኸብኩላ ትጠቅም እያ ንኣሕዋተይ ኢለ እያ ኣነ ከማን እዚኣ ጣሽሙ ዝገብራ ዘለኹ። ኣጠቓቕማኣ ከዓ ከምዛ ዝበልኩኽን እያ፣ ዋላ ሓንቲ ሽግር የብላን። ክትድቅስ ከለኻ ኣፍኩስ ኣቢልካ ብኢድካ ትለኽዮ፣ ለኺኻዮ ከዓ ሓንሳብ ኮፍ ትብል ማለት እዩ። ስቲ የብሎ፣ ዋላ ሓንቲ ጻዕዳ ሕብሪ እዩ ዘለዎ፣ ዋላ ሓንቲ ሽታ የብሉን። ስቲ መሰበሎ እቲ ቆርበትካ ከዓኒ ትድቅስ። ንግሆ ተሲእካ ከዓ ብዝኾነ ሳሙና ገርካ ተሓጺብካ፣ ዋላ ሓንቲ ጨርቂ ገርካ፣ ጽሩይ ጨርቂ ኣሎ ናይ ገጽ ከማን ንእሽተይ ኣላ ናይ ገጽ፣ ብኣኣ ገርካ ውልውል ተብላ፣ ዋላ ሓንቲ ካብኡ እንድሓር ቀስ ብቐስ ለውጢ ይመጽእ እዩ። ኣነ ሕጂ እዚኣ ካብ ምስ ገዛእኩዋ ማለት እዩ፣ ካብ ወርሒ፣ ወርሒ ከም ሓንቲ መዓልቲ ገረላ፣ ኣብዛ ውሽጢ ወርሒ ግን በቃ ናብቲ ንቡር ገጸይ ተመሊሰ ማለት እዩ። ዋላ ሓንቲ ምልክት የብለይን። ሕጂ ኣነ ሕጂ ብነብሰይ ክኸዶ ማለት እዩ። ዋይ፣ ከማይ ዝመሰላስ ኣለዋ እንዶ ደኣ ብዘይ ምፍላጥ እውን ስቕ ትብልኻ ክትገብር እንዳደለኻ ማለት እዩ። ንነብሱ ሕማቕ ዝምነ የለን። ነብሱ ሲ ሰብ ጽቡቕ ገሩ ንኽኣልዮ ወይ ከኣ ጽቡቕ ንኽኾነሉ እዩ ዝደሊ። ሕጂ ከኣ እዚኣስ ክድሓን ዝደለየ ይገዝእ፣ ዘይደለየ ከኣ ጽገም የብሉን። ናብ ኣሕዋትና ዘየብላ ኢለ እየ። እዚኣ እንድሕር ደሊኽንኣ፣ እንድሕር ፈቲኹማ ማለት እዩ፣ ኣብ ኮመንት ጽሑፍለይ፣ ቴሌፎን ናቱ ክበኩም እኽእል እየ። ብዝያዳ ደሓን ፈትንዋ። እቲ ለውጢ ኣብ ነብስኹም እዩ። ኣብ ነብሰይ ለውጢ ስለ ዝረኸብኩላ። ሰላም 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 ክቡራት ኣሕዋት፣ ምሳኹም ዘለኹ ኣነ ሙልያ ሓውኹም እየ። መጀመርታ ኣብ ዘዘለኹሞ ዕድመን ጥዕናን ይምነየልኩም ማለት እዩ። ከምዚ ዝበለትኩም እዩ፣ ኩሉ ነገር ኣብ ነብሳ ፈቲናቶ ርኡይ ለውጢ ስለ ዘምጸላ ከዓኒ፣ ዋእ እሞ እስከ ንሕና ከ ንኣሕዋትና ዘይነካፍሎም ብምባልና ናባኹም ነብላ ዘለና። ንስኻትኩም ከኣ እንተ ደኣ ውጽኢታዊት ኮይና ረኺብኩማ፣ እንድሕር ደኣ ኣቢልኩማ ከኣ ኣብ ኮመንት ክትጽሕፉልና ትኽእሉ ኢኹም። ብድሕሪኡ ከኣ እቲ ናምበር ናቶም ከኣ ክንበኩም ንኽእል ኢና። ብቕልል ዝበለ ክትረኽብዋ ትኽእሉ ኢኹም። ኣብ ሓጺር ግዜ ከኣ ኣብ ኢድኩም ክመጽእ ይኽእል እዩ። ብተኸታታሊ እንድሕር ገርኩምሉ ኣብ ሓጺር ግዜ ከኣ ለውጢ ክትርእይሉ ትኽእሉ ኢኹም። ከምዚ ናታ ሓሊፉ ነይርዋ ማዳ። ድሕሩ ነዚኣ ምስ ተጠቀመት ግን ቶታል እቲ ማዳ ዝበሃል ተኣልዩ ማለት እዩ። ሕጂ ዋላ ኣብ ሓሊፍካ ኣብ ሓደ ሓደ ክትሪኦ ከለኻ ማዳ ትርኢ ኢኻ። ሕጅስ ዋእ እንታይ ደኣ ነዘን ኣሕዋትና ከ ዘይነካፍሎም ዋላ ብምባል እዩ እዚ መደብ ንእሽተይ ሓጻር ቪድዮ ንሰርሕ ዘለና። ካልእ መዓልቲ ከኣ ብዝተፈለየ ብኻልእ መደባት ክንመጸኩም ስለ ንኽእል ኣብዚ ዘለናዮ ሰላምን ጥዕናን እንዳተመነና ንሎሚ ኣብዚኣ ኣኽለና። ቻው።